ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሶኒ 14 ሰነ ፈነወና ይፍልም ኣሎ። ላዕለዎት ኣዘዝቲ ሰራዊት ኤርትራን ኢትዮጵያን ኣብ ዓሰብ ኣኼባ ኣካይዶም። ፈረንሳ ንሓይሊ ባሕሪ ኢትዮጵያ ክልተ ፈጣናት ጀላቡ ብሓገዝ ሂባ። ሬድዮ ኤረና። ኣርእስታት ዜና ክትሰምዑ ጸኒሕኩም፣ ዝርዝሩ ከስዕበልኩም። ላዕለዎት ኣዘዝቲ ሰራዊት ኤርትራን ኢትዮጵያን ኣብ ዓሰብ ኣኼባ ከም ዘካየዱ ምንጭታት ሓቢሮም። ብወገን ኤርትራ ጀነራል ፊሊጶስ ወልደዮሃንስን ብርጋደር ጀነራል ኣብርሃ ካሳን ዝርከብዎም ሽዱሽተ ኣዘዝቲ ሰራዊት ክሳተፉ እንከለዉ፣ ብወገን ኢትዮጵያ ድማ መንነቶምን ማዕረጎምን ዘይተነጸረ ኣስታት 10 ኣዘዝቲ ሰራዊት ዝጸዓነት ነፋሪት ብሓሙስ 3 ሰነ ኣብ መዕርፎ ነፈርቲ ዓሰብ ከም ዝዓለበት እቶም ምንጭታት ኣረጋጊጾም። እቲ ኣኼባ ካብ ዓርቢ 4 ሰነ ክሳብ ሰንበት 6 ሰነ ኣብ ቀጽሪ ናቫል ቤዝ ዓሰብ ኣብ ዝርከብ ኣዳራሽ ከም ዝተኻየደ እዩ እቲ ዝበጽሓና ሓበሬታ ጠቒሱ። ዕላማ እቲ ኣኼባ ክፍለጥ እኳ እንተዘይከኣለ፣ ኣብ ትግራይ ዝርከብ ሰራዊት ኤርትራ ናብ ዶባት ስሒቡ ብሰራዊት ኢትዮጵያ ንምትክኡ ኣብ ዝግበር ስትራቴጂያውን ጸጥታውን ምትሕግጋዝ ዝዓለመ ክኸውን ከም ዝኽእል እቶም ነዚ ሓበሬታ ዝለኣኹ ወገናት ግምታቶም ሂቦም። ኣብ ትግራይ ዝርከብ ሰራዊትን ኣጽዋርን ኤርትራ ናብ ከባቢታት ተንቤን፣ ሰለኽላኻን ውቕሮን ክተኣኻኸብ ከም ዝቐነየ ኣቐዲሙ ተገሊጹ እዩ። ኣብዚ እዋን እዚ ድማ ብዝሒ ዘለዎ ተወሳኺ ሰራዊት ኢትዮጵያ ብከበድቲ ብረታት ተሰንዩ ናብ ትግራይ ይወፍር ከም ዘሎ ናይ ዓይኒ መሰኻክር ይገልጹ። መንግስቲ ፈረንሳ ንሓይሊ ባሕሪ ኢትዮጵያ ክልተ ፈጣናት ጀላቡ ብሓገዝ ከም ዝሃበ ወተሃደራውያን ምንጭታት ሓቢሮም። እተን ኣብ ስልጠና፣ ናይ ድሕነት ተልእኾታትን ካልእ ህጹጽ ወተሃደራዊ ስርሒታትን ዘገልግላ ብስሊንጀር ዝፍለጣ ንኣሽቱ ፈጣናት ጀላቡ ዝሓለፈ ሰሙን እየን ናብ ኢትዮጵያ ተላኢኸን። ድሕሪ ናጽነት ኤርትራ ኣብ 1991 ዝተበታተነ ሓይሊ ባሕሪ ኢትዮጵያ ዳግም ንምጅማሩ ዝሓለፈ ወርሒ ሓድሽ ኣርማ፣ ማዕረግን ወተሃደራዊ ኣልባሳትን ብወግዒ ንህዝቢ ኣላልዩ። ፈረንሳ ንኢትዮጵያ ኣብ ምቋም ሓይሊ ባሕሪ ክትሕግዛ ኣብ 2019 ኣብ ስምምዕ ድሕሪ ምብጽሓ፣ ኣዛዚ ሓይሊ ባሕሪ ጀነራል ክንዱ ገዙ ዝርከቦም ሓያሎ ወተሃደራውያን ሰበ ስልጣን ኢትዮጵያ ኣብ ሻርቡግን ካልእን ዝርከብ መደበር ሓይሊ ባሕሪ ፈረንሳ እናተዘዋወሩ ተመክሮታት ክቐስሙ ጸኒሖም እዮም። መንግስቲ ኢትዮጵያ ድሕርቲ ኣብ 4 ሕዳር 2020 ኣብ ትግራይ ዝኣወጆ ኲናት ምስ መንግስቲ ኤርትራ ብምዃን ከቢድ ምግሃስ ሰብኣዊ መሰላትን ገበናት ኲናትን ከም ዝፈጸመ ኣብ ዝኽሰሰሉ ዘሎ እዋን፣ ፈረንሳ ምስ ኢትዮጵያ ዝኣተወቶ ወተሃደራዊ ውዕላት ከተደስክል ብሓደ ሓደ ኣባላት ፓርላማ ጻውዒት ቀሪቡ ይርከብ። እንተኾነ፣ ምስ ሕብረት ኤውሮጳን ኣሜሪካን ብምዃን ኣብ ትግራይ ዝተፈጸመ ገበናት ክጻረ፣ ሰራዊት ኤርትራን ሚሊሻታት ኣምሓራን ካብ ትግራይ ክወጹን ናብ ህዝቢ ድማ ረድኤት ብዘይ ዕንቅፋት ክባጽሕን እትሓትት ዘላ ፈረንሳ፣ ብዛዕባ እቲ ኣቐዲሙ ምስ መንግስቲ ኢትዮጵያ ዝኣተወቶ ወተሃደራዊ ስምምዕ ዘለዎ ኩነታት ዝኾነ ሓበሬታ ኣይሃበትን። ኣብዚ እዋን እዚ ድማ ከም ኣካል ናይቲ ስምምዕ ንልምምድ ዘገልግላ ክልተ ፈጣናት ጀላቡ ንሓይሊ ባሕሪ ኢትዮጵያ ብሓገዝ ከም ዝሃበት ተገሊጹ። ኣፍ ደገ ባሕሪ ዘይብላ ኢትዮጵያ እትሃንጾ ዘላ ሓይሊ ባሕሪ መደበሩ ኣብ ቀላያት ሃገር ከም ዝኸውን እዩ ዝግለጽ። ኢትዮጵያ ኣብ ቀይሕ ባሕሪ ዝነበራ ጽልዋ ንምምላስ ክሰርሕ ምዃኑ ብቀዳማይ ሚኒስተር ኣብይ ኣሕመድ ዝምራሕ ሰልፊ ብልጽግና ኣብ ዘካይዶ ዘሎ ናይ ምርጫ ጎስጓሳት ይጠቅስ። እታ ሃገር ኣብ ቀይሕ ባሕሪ ዝነበራ ጽልዋ ብኸመይ ከተምልስ ምዃና ዝገልጽ ሓበሬታ ግና ኣይሃበን። ክቡራት ሰማዕትና፣ ዜና ተዛዚሙ ኣሎ። ወይኒ ሱሌማን ጨና ኣዳም ከተቕርበልና እያ። ምሳና ጽንሑ። ጨና ኣዳም ኣብ ራድዮ ኤረና። ክቡራት ተኸታተልቲ መደብ ጨና ኣዳም፣ ደሓን ዶ ቀኒኹም? ናይ ሎሚ ትሕዝቶ እንሆ። ክሳብ ፍጻመ መደብ ክትከታተሉ ብኽብሪ ይዕድም። ምሳኹም ትጸንሕ ወይኒ ስሌማን እየ። ሰናይ ምክትታል። ኣንቲ ጓል ጅግና፣ እንታይ እሞ ጉዳይ ሪም እንዶ ኮይኑ እምበር፣ ንስኺ ዶ እዚ ዝመስል ኣቦ ከለኪ ኣብዚ ምተደርበኺ? ምስትምሳልን ድንጋጸን ብዘለዎ ቃና፣ ስም እቲ ጅግናን ዝነኛን ዝኾነ ወላዲኣ ከይጠቐሰ ሰላም ዝብላ ወዲ ዓዲ ይኹን ከባቢ ኣይነበረን። እታ ሰላዕ ኢላ ዝጎበዘት፣ ጉልሕምሕም ዝብላ ፍሩያት ኣዕንቲ ዝነበራኣ ጉርዞ፣ ኣቦኣ ብወረን ዝናን ጥራይ ዘይኮነ፣ ክሳብ 9 ዓመታ ኣረኣእያ በርቂ እናበረቐ ደኣ እምበር፣ ቅልቅል ጥፍእ እናበለ ኣብ ዝተራኸቡለን እዋን ምሒር ኣሐንቂቕዋ እዩ። ካብ ሔምኡ ሓንቲ ውላዶም እያ። ከም ባህሊ ሕብረተሰብ ሓዳር ገይሩ ረጊኡ ኣመት መርዓቱን ህፃን ጓሉን ከይገብር ሓፋሽ ውድባት ኮይኑ ስራሕ ውድብ ኣብ ዝጠለቦ ውዑይን ዝሑልን ክእለኽ ኣብ ከተማ ውድባዊ ዕዮ ንዘረብሕ ንጥፈታት ክገብር መዓልቦ ኣልቦ ክኸውን ግድን ነበረ እሞ፣ ነገር ባህሪ ድማ ኣብቲ ውዒሉ ዘይሓድረሉ ንኣባላት ጸጥታ ድማ ዘደናግረሉ መዓልታዊ ስርሑ እናነጠፈ ካብ ሓዳሩ ወጻኢ ዜሮስ ውላድ መጸ። ሔማ ኣደብ ዘይብሉ ኪዳኑ ዘየኽብር ብምባል ብወግዒ ምፍልላይ ሓተተት። እቲ ጌግኡ እምበር እቲ ካብ ቤቱ ዘንፍጽ ደገ ደገ ዘብሎ ናብቲ ጌጋ ዘብጽሐ ምኽንያት ዕዮታት ገድሊ ከም ዝነበረ ክናሳሕ ኣይመዓልቱን ኣይሰዓቱን ኣይስነ ምግባሩን ኣይቲ ዝተበገሰሉ ዕላማን እዩ ዝነበረ እሞ ሓዳር ብፍትሕ ተደምዲሙ። እታ ዕድላ ሴርዎ ኣብ ዝወዓሎ ዘይሓድር ዝተባህለላ ሓያም ድማ ኣብ ዓመታ ንኻልእ ተዋህበት። እታ ፍሬኦም ድማ ዓባያ ክትዕብያ ተፈርደት። እቲ ብኽኮ ጅግናዩ ዝብል ዕላል ግን ንኣእዛንን ዕለታዊ ህይወትን እታ ንእሽተይ ኣይተጋደፎን። ሕቡእ ግን ከኣ ዘቃጽል ፍቕሪ ኣቦ ስሪጥላ ድማ ብሕሉፍ ፍቕርን ጽላልን ኣቦ ዓበየት። ጓል ሓየት ሳጓ ኣይነበረን፣ ስማ እምበር። ክሳብ እተን ከም ኣረኣእያ በርቂ እትርእየሉ ዝነበረት 9 ዓማውቲ ድማ ምእማኑ ብዘደንቕ ርእሰ ተኣማንነትን ኩርዓትን ፍቕሪ ኣቦን ተመሊኣ ሓንቲ መዓልቲ ዓለም ካልእ ኣገባብ ጌራ እትሪኣን እትቐጽዓን ከይመሰላ ፈለማ ኣቦኣ ተጠርጢሩ ንገድሊ ወፊሩ ተባህላ። ነዚ ዜና እዚ ከየኳማስዐቶ ውላድ ሓለፋ ጌራ ዘዕበየታ ዓባያ እውን ሓለፈት። እታ ጓል ሓየት፣ ጓል ጅግና፣ ቆልዓ በጃኽንን ሓደራ ውፉይን ዝብል ኣስማት ምስማዕ ዘንግሃ ጎርዞ ድማ ሰብ ክጋደልን ብውሽጢ ውሽጢ ንገድሊ ክውፈን እንከሎ ምስ ኣግባዝ ደቁን ኣሕዋቱን ዓዲ ዝወዓለ እከይ ባህሪ ዝነበሮ ሰብኣይ ኣደ ተቐበላ። ንሰብኣይ ኣዲኣ ድማ ካብኡ ዝሕይልን ዝነፍዕን ብዓብዩ ድማ ሓዳሩን ጓሉን ደርቢዩ ምእንቲ ሃገር ከይዱ ዝበሃለሉ ዝነኛ ኣቦ ዘለዋ ጓል ሰበይቲ ካብ ምርኣይ ዝዓቢ ናይ ሕልና ፈተና ኣይነበረን። ነብሰ ምድሓትን ቅንእን ዝፈጠሮ ድማ ድሕሪ ሞት ዓባያ ብጽልኢ ተቐቢሉ ኣይ ወርሒ ኣይ ሳልስቲ ብጽልኢ ኣብ 13 ዓመታ ኣብ ዘይተሓስበሉን ተቖጺሩ ዘይከረመን መርዓ ደርበያ። እቲ ዓለምን ዕድልን ብኻልእ መልክዕ ክርዳእ ዝጸንሐ ጎርዞ ብርእሰ ተኣማንነትን ኣተሓሳስባን ኣዝዩ ለጠቕ ምስ ዝብላ መነየትን ዝናን ዘይብሉ ሰብ ወዲቐ ኢላ ምንባራ ጸልአት። ጓል 13 ዓመት ዝከላኸለላ ኣያን ኣቦን ዘይብላ ምስ ሰብኣይ ኣደን ባህሊ ዝቐርሰማ ኣደን ዝተረፈት ካብዚ ዝሓይሽ ዕድል ኣይነበራን ኣብቲ ሕብረተሰብ። ኣብቲ ህውኹን ንትውልዳ ዘይውክል ክብረት ዝጎደሎ መውስቦ መዋፅእ ስኢና ተኾርምያ እንከላ ኣብ 15 ዓመታ ቆልዓ ቆልዓ ወለደት። ድሕሪ እዚ ግን እታ ጓል ሓየት ኣደ ወሊዳ ትምከን። ኣቦኹ እኮ መዓንጣ ኣብ ከምዚ ዓዲ ከም ዝገበረ ኣብ ከምዚ ቦታ ፖሊስ ኮይኑ እናሰርሐ ንሓደ ወታደር ከም ዝደገሞ ሓፋሽ ውድባት ኮይኑ ንህዝባዊ ግንባርን ጀብሃን ከም ዝገበረለን። እዋይ ሕጂ ድማ ከላሹን ዓጢቑ ተጋዳላይ ኮይኑ ኣብ ከምዚ ተራእዩ ኢሎሞ። ገሊኡ ሓቂ ገሊኡ ጋንኖ እተወሰኹ ዕላላት ወላዲኣ መን ምዃናን እቲ ኣትያቶ ዘላ ዕጫኣ ከም ዘይኮነን ደጋጊሙ ዝኹሕኩሕ ስምዒት ፈጢሩላ። ሓደ ጋሕጋሕ ንግሆ ነቲ ንስእሊ ኣቦኣ ዘይውክል እዩ እትብሎ፣ ብበትክን ሕማቕን እትውክሎ በዓል ገዝኣን፣ ነቲ ምስ ኣጉባዝ ደቁን ኣሕዋቱን ኣብ ኣጓዱ ተሸኪዑ ሃገር ከድሕን ዝኸደ ኣቦ ንዘለዋ ዘይወለዳ ጓል ዝዕድል ኣርሓ ውሻጤ እትብሎ ምሒር እትጸልኦ ሰብኣይ ኣዲኣ፣ ጅግንነት ካብ ወላዲኻ እውረስ ምዃኑ ከተምህር ብዝመስል መንገዲ፣ ነቲ ብጻያ ክኾና ዝሃብዋ ጎበዝ፣ ኣብ ንእዱ ብድቁሱ ጓላ ኣትሪራ ኣብ ዝባና ድሕሪ ምሕዛል፣ ቁራስ ቅጫ ኣብ ነጸላኣ ቋጺራ፣ ደቂስሉ ንዝገደፈቶ ገዛ ብደገ ሸጒራ፣ ትርጉም ምፍጣርን ናጽነት ኣተሓሳስባን ናብ ዝምጥን ወይ እትእልሸሉ ጉዕዞ፣ ናብቲ ይግባኣኒዩ መዓቀነዩ እትብሎ ምዕራፍ ንምብጻሕ፣ ነቲ ገድሊ ኩሉ ንምግዳል እግራ ናብ ዝመርሓ፣ ኣቦኣን ሰብ ገድልን ክትደሊ ምስ ወጸት ኣይተመልሰትን። ዘይፈለጠት ኮይና እምበር፣ ኣብቲ እዋን ኣቦኣ ድሮ ተሰዊኡ ነበረ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ በበይኑ ዓዲ ዝተመርዓዋ ምዕባይን ምንኣስን ኣሕዋት፣ ከምዚ ሎሚ ብመኪና ወይ ብኣውቶቡስ ብግስ ኢልካ ብጽሕ ኣብ ዘይትብለሉ ዓዲ ሰፈራ እሞ፣ ክልቲኤን ወዲ ምስ ወለዳ ፍስሃ ኢለን ሰመያኦ። ከም ባህልና ደቂ ክልተ ኣሕዋት ሓደ ስም ኣይስመዩን እዮም። ምስ ገበዙ፣ ምስ ተራኸባ ድማ ነናተን ምኽንያት ነታ ፍስሃ እትብል ስም ከም ዘምረጸን ድሕሪ ምግንዛብ፣ ንስኺ እምበር ኣነስ ከቢድ ትርጉም እያ ትበኒ። ንስኺ ቀይርሉ። ንስኺ ደኣ። ደሓን ዓዓዶም ዘለዎም ኣበይ ከይራኸቡ። ዋእ ዘይከውን፣ ደቂ ክልተ ኣሕዋትስ ሓደ ስም? ያያ፣ ይቀየር ደኣ። ዋይ፣ ንስኺ እንደሞ ቀይርሉ። ደሓን ክሓስበሉ እየ በሊ። ክበሃሃላ ክልተ ፍስሃ ኣጉባዝ ኮኑ። ዘይከም መንእሰያት ዓለም ዘዝተወልደ እትቕለብ ዓዲ ሃልያቶም ድማ ሃገራዊ ኣገልግሎት ተባሂሎም ምስ ወጹ ኲናት ኮነ። እቲ ሓደ ፍስሃ ተመልሰ፣ እቲ ሓደ ግን ኣብታ ገና መንእሰያት እትቕለብ ዘላ ኲናት ሓለፈ። ድሕሪ ምንጋር ስውኣት፣ ስድራ ቤት ኣብ ዝእከብሉ ውራይ፣ ኣደ እቲ ዝተመልሰ ፍስሃ ብሃውሪ ይኹን ኣብ ጥቓኣ ሃልዩ ንወዳ ፍስሃ ኢላ እንክትጽውዕ፣ ንምሉእ ገዛ ዝውሕጥ ስቕታን ስንባደን ክፈጥር ጀመረ። ገለ ሰባት ኣፍ ኣውጺኦም፣ ሓፍትኺ ጥቓኺ ክትህሉ ከላ፣ ወድኺ ክትጠቕሲ፣ ሓፍትኺ ትጎድእያ ኣለኺ ዝብሉዋ ረኸበት። ፍስህተይ፣ ፍስሃ ወደይ፣ ፍስሃ ወደይ እንዲ መጺኡ። ፍስሃ እምበር ደንጉዩ? ንዓስከ ፍስሃ ወደይ። ከም ንቡር፣ ከም ዝኾነት ኣደ፣ ኣፋ እንክትከፍት ብሽቑረራ ተበልዐት። ሓደ መዓልቲ ስድራ ቤት ምሉእ ተኣኪቡ፣ ኣብ ቅድሚ እታ ፍስሃኣ ዝሰኣነት ሓፍታ፣ ዓቐን ጌራ ስም ውላዳ ክትጽውዕ፣ ጓሂ ሓፍታ ካብ ምቕስቃስ ክትቁጠብ ተማሕጸና። ኤርትራ ንወለዶታት እታ ክትፍሳህን ፍስሃኣ ክትገልጽን ፍስሃ ዝሰመየት ኣደ፣ ኣብ ክንዲ ፍስሃ ሓዘን እትግዘም፣ እታ ብተመሳሳሊ ፍቕርን ባህግን ፍስሃ ሰምያ ከም ሰቡ ወፊሩ ዕድል ጌራ እሾኽ ከይተወግኤ ዝኣተወላ ውሉዳ ጽባሕ ጽባሕ ምርኣዩ ምፍስሃን ንውሉዳ ብፍቕርን ቁብጥርነትን ምጽዋዕ ድማ ገበንነት ክትስምዓ እትገብር፣ ዜጋታት ዘይንቡርን ዘይናይ ሰብን ስምዒታት ክስምዖም መዋእል ዝሓልፈላ ሃገር ምዃናን፣ ካብኡ ክንዲ ምሕዋይ መመሊስካ ነዚ ሕልፈት እዚ ንምድጋም ምስራሕ ንመን እዩ ዘርብሕ? ዘለኣለማዊ ዝኽሪ ነቶም ከይተፈስሁ ዝሓለፉ ሰማእታት ኤርትራ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።